ዘይስሕብ ቅንዓት ኣብዚ ልብና። ሕጂ እውን ጽንዓት ብማዕረ ማዕረ፣ ሕጂ እውን ጽንዓት ይጥዓሞ ፍረ፣ ዝረሃጽናሉ ባና ዓወትና በጺሑ ኩርዓት፣ ኣቲ ደበና ዘራጊቱ ዓሚ፣ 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 እስከ ንጸበዮ እንታይ ይኣልሙ ሎሚ። መላእ ላም ዘላቶ ጉጉነይ ሓንቆ ብዝብል እምነት ኣብቲ ጽንኩር ኩነት እምቢ ዝበልና ተደሪብና ዝቦ። ኣንታ ሎሚ ግዳ ምዒሩ ገዛና ላምና ሓሪሳ ጸባኣ ኣፍሲሳ ብምንታይ ዓቕሞም እዮም ከንበርክኹና? ዓይኒ ዛነወ ህዝበይ፣ ዛነወ ህዝበይ። ሕጂ እሞ ዕብዳን ይቕተርፎም፣ ሰብ ክሓልፈሉ ክዓቢ፣ ድቃስ ምስኣን እዩ ሕማሞም። ዛነወ ህዝበይ። ዓይኒ ዛነወ ህዝበይ። ሕጂ እሞ ዕብዳን ይቕተርፎም፣ ሰብ ክሓልፈሉ ክዓቢ፣ ድቃስ ምስኣን እዩ ሕማሞም። ዓይኒ ዛነወ ህዝበይ። ዛነወ ህዝበይ። ሕጂ እሞ ዕብዳን ይቕተርፎም፣ ሰብ ክሓልፈሉ ክዓቢ፣ ድቃስ ምስኣን እዩ ሕማሞም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ሓበሬታታትን ዜናታትን ሒዝናልኩም መጺና ኣለና። ምስኡ ዝኸይድ ድማ ዕምቆት ዘለዎ ትንተና ማለት እዩ። ክሳብ መወዳእታ መደብና ምሳና ክትጸንሑ ድማ ብኽብሪ ንዕድመኩም። ኣይትዛነወ ህዝበይ ክትብል ጸኒሓ ፍረ ህይወት። ናይ ብሓቂ፣ ናይ ብሓቂ። ኣብዚ እዋን እዚ ኤርትራ ናብ ጽቡቕ ገጻ ስለ ትኸይድ ዘላ፣ ዕንቅፋት ንኽፈጥሩ ዝግበር ዘሎ ብዙሕ ፈተነታትን ሃቀነታትን ክንርኢ ኢና። የግዳስ ብዙሕ ጽቡቕ ተስፋ ክህብ ዝኽእል ኩነታት ድማ ከም ዘሎ ምርኣይ የድሊ። ሰፊሕ ዝኾነ ትንተና ክህልወና እዩ። ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ድማ ምሳይ ጽንሑ እናበልኩ በዚ ክንጅምር። Michael Woldemariam, associate professor at the University of Maryland, says there are solutions to be had, but reinvigorating a regional peace initiative would be a start. I think we need a region-wide conversation, one that's actually trans-regional, right, that brings the African side of the Red Sea and the Middle Eastern side of the Red Sea together to dialogue about the ways in which various conflicts across the region can be እዚ ቪድዮ ብዛዕባ ዶናልድ ትራምፕ ክኽተሎ ዘለዎ ስትራተጂ ንቀርኒ ኣፍሪካ እዮም ዝዛረቡ ዘለዉ። ብሓፈሻ ኣብ ሱዳን ዝካየድ ዘሎ ኩነታት እንተተዓዚብካ፣ ኣብ ሶማልያ ዝካየድ ዘሎ ኩነታት እንተተዓዚብካ፣ ጉዳይ ናይ ሱዳን ናይ ሶማልያን ክንዲ ምንታይ ካልኦት ሓይልታት ይኣትዎ ኣለዉ፣ ኣብ ኢትዮጵያ ዝካየድ ዘሎ ኩነታት ተተገንዚብካ፣ ኣብ ጅቡቲ ዘሎ ኩነታት ተተገንዚብካ፣ ኣብ የመን ዝግበር ዘሎ ኩነታት ተተገንዚብካ፣ ብምሉእ እቲ ቀይሕ ባሕሪ ኮይንዎ ዘሎ እዚ ዓቢ ኣገዳስነት ብዘለዎ መንገዲ ክስርሓሉ ከም ዘለዎ እዩ ዝዛረብ። እዚ ሚካኤል ወልደማርያም ዝበሃል ኣሶሲየት ፕሮፌሰር ኣብ ዩኒቨርሲቲ ኦፍ ማሪላንድ እዩ ዝብል ዘሎ። ብዙሓት ኤክስፐርትስ ግን ነቲ ኩነታት ኣሜሪካ ፍሉይ ኣቓልቦ ክትህቦ ከም ዘለዋ፣ ፖሊሲ ናታ ድማ ብምሉኡ ብቀርኒ ኣፍሪቃ ጥራይ ዘይኮነስ ብስግር ባሕሪ ከይድካ ስዑድ ዓረብ፣ የመን፣ ጆርዳን፣ ካልኦት ሃገራት፣ ዖማን ንኩለን ኣምጺኻ እተን ብኔው ዘለዋን ቀይሕ ባሕሪ ብወገን ዓረብ ዘለዋን ብወገን ኣፍሪቃ ዘለዋን ኮይንካ ሓደ ዓቢ ዲያሎግ ክግበር ከም ዘለዎ ብኡ ጌርካ ነቲ ኩነታት እቲ ከተረጋግኦ ሓሳብ ይህቡ ኣለዉ ማለት እዩ። De-escalated. Woldemariam says the U.S. can and should play a role because they have the capabilities and relationships with everyone in the region, except perhaps Eritrea. But the new administration is recalibrating its foreign policy, and until President Trump selects African envoys, the best guess for U.S. engagement today lies in its recent involvement, according to Laurent. ሕጂ እንታይ እዮም ዝብሉ ዘለዉ? ብሓፈሻ ኣሜሪካ ኣብቲ ቦታ እቲ ዓቢ ጽልዋ ስለ ዘለዋ ነቲ ኩነታት ቅርብ ዝበለ ስጉምቲ ብምውሳድ ንክትፈትሖ ክትፍትን ኣለዋ። ዳርጋ ምስ ኩለን ዝምድና ኣለዋ ብጀካ ኤርትራ እዮም ዝብሉ ዘለዉ። ኣሜሪካ ብናይ ቀደም ፖሊሲ እንድሕር ከይዳ፣ እቲ ኣሜሪካ ቅድሚ ሕጂ ትኽተሎ ዝነበረት ፖሊሲ ውጽኢት ናቱ እዚ ሕጂ ዘለናዮ ኩነታት ምዃኑ መን እዩ ከረድኦም ኣነ ይርድኣንን እዩ። ስታተስ ኮ እዚ ሕጂ ዘላቶ ቀርኒ ኣፍሪቃ ይኹን እቲ ዞባ ዘለዎ ውጽኢት ናይቲ ናይ ኣሜሪካ ዝመርሖ ዝነበረ ኣካይዳ እዩ። ስለዚ ኣሜሪካ ካልእ መንገዲ ሪካሊብሬት ይብል ጸኒሑ፣ ምናልባት ተተጠቂሞምላ ነቲ ዘለዋ ናይ ፎሬን ፖሊሲ ኣብዚ ዞባ እዚ ከም ብሓድሽ ዳግመ ግምት ክትገብረሉ ትኽእል እያ፣ መፍትሒ ክትረኽበሉ ትኽእል እያ። እንተዘየለ ኣብ 2018 ናብ ዝበለጸ መድረኽ መጺኡ ነይሩ እዩ። ድሓር ዳ ነገር ክጽሕትሩ ስለ ዝጀመሩ እምበር እቲ ዞባ እቲ ናብ ሓውሲ ሰላም መጺኡ ነይሩ እዩ። ግን ኣገይን ኣሜሪካ ነቲ ኩነታት ንምፍሻል ስለ ዝተጓየየት ድማ ጆ ባይደን መጺኡ ቀልጢፉ ክቐትሎ ስለ ዝፈተነ ኢና ርኢና እምበር ኣብ ጽቡቕ ደረጃ ተበፂሑ ነይሩ እዩ። ሕጂ ንቐፅል፣ ናበይ ገፁ ክኸይድ ይኽእል እዚ ኩነታት እዚ? Claude Blanchard, a specialist in African affairs at the Congressional Research Service. At the very end of Congress, we saw legislation passed to require the next administration to appoint another special envoy for Sudan. How quickly the Trump administration will move on that is not yet clear. As the Sudan continues to percolate, so do the tensions. ሕጂ ንጉዳይ ናይ ሱዳን ፍሉይ ልኡኽ ክግበረሉ እንተዝኽእል ሓደ ነገር፣ ቀልጢፉ ፍሉይ ልኡኽ ገይሩ ነቲ ኩነታት ሃንድል ክገብሮ እንተዝኽእል ወይ እውን ገለ ክገብር እንተዝኽእል ሓደ ለውጢ ምመፀ ነይረ እዮም ዝብሉ ዘለዉ። ንሳቶም ከምኡ ይብሉ። ጉዳይ ሱዳን ግን ኣበይ በፂሑ ኣሎ? ስምዑ እዚ። For our next story, we shift focus to Sudan. After almost 2 years of a devastating civil war, Sudan is possibly heading toward a Libya-style split. Warring factions in the North African country, that is the Sudanese army headed by Abdel Fattah al-Burhan and the paramilitary chief Mohamed Hamdan Dagalo, have announced parallel governments. A coalition of Sudanese political bodies will sign the founding charter of a new peace and unity government allied with the paramilitary RSF in Nairobi. This alliance ሶ እንታይ ኢና ንርኢ ዘለና? ሱዳን ናይ ብሓቂ ዘገርም እዩ። ድሕሪ ሊብያ ሱዳን ድማ ዕጫ ናይ ሊብያ ይፅበያ ከም ዘሎ እዩ ዝንገር ዘሎ። ሊብያ ኣብ 2011 ዲሞክራሲ ክመፀኩም እዩ፣ ነዚ ናትኩም ዲክታቶር ዘሎ ገዳፊ መነባብሮ ብምቾት ናይ ኤሮጳ ዝመስል ላይፍ ስታይል ፈጢሩሎም ዝነበረ፣ ኖ ዲሞክራሲ ሕሸኩም፣ ኣብ 4 ዓመት ምርጫ እንድሕሪ ጌርኩም ካብዚ ሕጂ ዘለዎ ዝበለፀ ህይወት ክህልወኩም እዮም ኢሎም መራሒኦምን ፖለቲኮምን ፋሕ ኣቢሎም ንሓድሕዶም ክባልዑ ካብ ዝጅምሩ ድሮ ልዕሊ 10 ዓመት ገይሮም ኣለዉ። ክሳብ ሕጂ ድማ ወላ ሓንቲ ተስፋ ዘሎ መድረኽ የለን። ድሕሪ እቲ ንገዳፊ ምስ ኣለዩ እንታይ ኣጋጢሙ? እታ ሃገር ኣብ ክልተ ድያ ኣብ ሰለስተ ተመቒላ። ኣብዚ እዋን እዚ ኦፊሻሊ ክልተ መንግስቲ ኣለዋ ሊብያ። ኣብ ምብራቕ በቲ ቤንጋዚ፣ ኣብ ቤንጋዚ ሓደ መንግስቲ ኣሎ፣ ብመን ዝዝወር? ብኢማራት፣ I don't know፣ ካልኦት ሓይልታት እውን ኣለዉ ንዑ ዝዝውርዎ። ኣብ ትራብልስ ድማ ካልእ መንግስቲ ኣሎ፣ እቲ ዓለም ለኻዊ ሬኮግናይዝ ዝገብሮ መንግስቲ ዝበሃል። ልክዕ ከምኡ ድማ ሱዳን ክልተ መንግስቲ ክህልዋ ምዃኑ እዩ ዝንገር ዘሎ። ኣልቡርሃን ዝመርሖ ዘሎ መንግስቲ ኣብ እቲ ወግዓዊ መንግስቲ ኣብ ፖርት ሱዳን ኮፍ ኢሉ ዘሎ፣ ሕጂ ድማ ንካርቱም ክኣቱ ዝፍትን ዘሎ እቲ ሓደ። እቲ ካልኣይ መንግስቲ ድማ ብሕሜቲ ዝምራሕ ኣበይ ኮይኑ ከመሓድር ይበሃል ኣሎ? ኣብ ናይሮቢ ኬንያ ኮይኑ ከመሓድር ይበሃል ኣሎ። ናይ ብሓቂ ዘገርም እዩ። ከም ኤርትራዊ እዚ ዝፅበየካ ዘሎ። ሶማልያ ኣብ ክንደይ ተመቒላ ኣላ? Nobody knows። እቲ ፈደራል መንግስቲ ኣብ መቓድሾ ዘሎ ነተን ካልኦት ስቴትስ ክቆፃፀረን ዓቕሚ የብሉን። ሊብያ the same። የመን ኣብ ክንደይ ተመቒላ ኣላ? እቲ መንግስቲ ኣብ ሰንዓ ዝበሃል መንግስቲ ኣሎ፣ ኢንተርናሽናል ገለመለ ዝብልዎ፣ ሑቲ ድማ ነፍሱ ዝኸኣለ መንግስቲ ኮይኑ ኣሎ። ኤቭሪዌር ሱርያ እንድሕር ከይድካ እቲ ማእከላይ መንግስቲ ንእሽተይ ክፋል ሒዙ ዘሎ፣ እቲ ካልእ ሃገር መን ይቆፃፀሮ ኣይፍለጥን እዩ። ኤቭሪዌር ኣብ ዝኸድካዮ እቲ ዲሞክራሲ ተባሂሉ ምስ ተፈተነ፣ እታ እንኮ ካብቲ ፈተነ ናይ ዲሞክራሲ ዝደሓነት ኣፍጋኒስታን እያ። ነቲ ናይ ኣሜሪካ ሓይሊ ስለ ዘፍሸለቶ ሓደ መንግስቲ ድማ ኣለዋ ኣብዚ፣ ይሕማቕ ይፀብቕ። እተን ካልኦት ኩላተን ናይ ዝተፈላለዩ ዕጡቓት ጉጅለታት፣ ኢራቅ ኪድ፣ ዋላ ሱርያ ኪድ፣ ሊብያ ኪድ፣ ሱዳን ሕጂ ንሪኦ ኣለና። ናይ ሱዳን ንስምዖ ሕጂ ኣብዚ ለንቀነ ኣጋጢሙ ዘሎ እዩ። እዚ ድማ ዕጫ ናይ ነፍሲ ወከፍ ሃገር እዩ። Kenya finds itself at the heart of Sudan's escalating power struggle. The Rapid Support Forces, RSF, one of the warring factions in Sudan's brutal conflict, is set to announce a parallel government on Kenyan soil. This move puts President William Ruto's administration in the diplomatic spotlight, raising critical questions about Kenya's foreign policy, regional stability, and its role in Sudan's deepening crisis, as Michelle Ngel Odhiambo. ከም ንሪኦ ዘለና ኬንያ ድማ ተወሳኺ ሓደገኛ ስጉምቲ ከም ዝወሰደት ድማ ትንገር ኣላ። ኬንያ ናይ ሱዳን ናይ ብማዕዶ ዝኸውን መንግስቲ፣ ቅድሚ ሕጂ ናይ ማዕዶ መንግስቲ ናይ ሶማልያ ኣብ ኬንያ ኣብ ናይሮቢ ይእንገድ ነይሩ። ንዑ ትለትንግ ዝነበረ ድማ ብዙሕ ገንዘብ ካብ ኣሜሪካን ካብ ካልኦት ሃገራትን ትቕበል ነይራ፣ ልክዕ ከም ኢትዮጵያ ማለት እዩ። ሕጂ ድማ ናይ ሱዳን፣ እዚ ኸዓ ኣብ ዝሓለፈ ኣብ ኢማራት ከይዱ ዊልያም ሩቶ ምስ ናይ ኢማራት መራሕቲ ብዙሕ ዲልስ ከም ዝገበረ እዩ ዝዝከር። ሕጂ ድማ ከም ንሪኦ ዘለና ኣብ ኣዲስ ኣበባ ሓደ ፍሉይ ዋዕላ ናይ ሁማኒታሪያን ተባሂሉ ዋዕላ ተኻይዱ ነይሩ። እቲ ዕላማ ድማ ነዚ መንግስቲ ናይ ሕሜቲ ፋክሽን ወይ እውን እቲ ጉጅለ ናይ RSF ዳዕመ ሰሪዕ ዝበሃል ንሱ እናተሳዕረ ይኸይድ ስለ ዘሎ ኣብ ውሽጢ ሱዳን ኮይኑ መንግስቲ ክገብር ስለ ዘይክእል ኣብ ወፃኢ ኣብ ኬንያ ኣብ ናይሮቢ ኮይኑ መንግስቲ ንክገብር ይገብርዎ ኣለዉ። እዚ ኸ እንታይ ኢና ንርኢ ዘለና? ሃገር ከም ብሓድሽ ትምቀል ከም ዘላ። ቀደም ደቡብ ሱዳን ከምኡ ኢሉ ተኣልዩ፣ ሕጂ ድማ ምናልባት እቲ ምዕራብ ናይ ሱዳን ፅንሕ ኢሉ ከም ሃገር ክእወጅ ከም ዝኽእል ኢና ንርኢ ዘለና። እቲ ሰራዊት ናይ ሱዳን ነዚ ብትሪ ኮኒንዎን ተቃዊምዎን ክኸውን ዘይግብኦ እዩ ብምባል መግለፂ የውፅእ ኣሎ። ግን መን ይሰምዖ እዩ እቲ ሕቶ። ኣብዚ ስምዑ ንእሽተይ መልሲ መዓየ እዚ። Reports. Members of the Sudanese Rapid Support Forces gathered in the Kenyan capital, Nairobi, making bold declarations about their political future. Led by General Mohamed Hamdan Dagalo, commonly known as Hemedti, the RSF has been locked in a fierce battle with Sudan's military-led government. But So እዚ ኦልሬዲ ኣብ ካይሮ ዓቢ ከምዚ ዓቢ ኢቨንት ከም ዝተገበረ ነቶም ናይ ሕሜቲ ወገን መንግስቲ ንክተኽሉ ማለት እዩ። መንግስቲ ሱዳን ዝሃበ መግለፂ ነዚ ይመስል። Or any other person. Those who want to rule Sudan should come and fight with the Sudanese people. The preference goes to those fighting now, those who can rule Sudan and protect it. They have the Because this is a humanitarian crisis that is truly unprecedented in its scale and gravity, and it demands a response unprecedented in scale. ነፍሲ ወከፍ ኤርትራዊ ነዚ ኩነታት እዚ ምስ ተኸተለ፣ መጀመርያ ንሱዳን ጽቡቕ ነገር እንድየ ዝምነየሎም፣ ሰላም ክኾነሎም፣ ርግኣት ክረኽቡ፣ ሃገሮም ኣብ ኢዶም ክሕዙ። እንተኾነ ትምኒት ሓደ እዩ፣ ኣብ ክውንነት ንሪኦ ዘለና ድማ ካብኡ ኣጸቢቑ ዝረሓቐ እዩ። ነፍሲ ወከፍ ኤርትራዊ ነዛ ቪድዮ ዝርኢ ዘሎ ሓንቲ ነገር ክዝክር ክትክእል ኣለካ። ዲሞክራሲ፣ ፍትሒ፣ ብላ ብላ ዝብሉኻ ዘለዉ ነታ ሃገርካ፣ ነታ ትርካባ ሃገርካ ከጥፍኡልካ ዝደልዩ ደኣ እምበር ሃገር ከረክቡኻ ወይ እውን ነቲ ምሕደራ ኣልዮም ንዓበል ሃገርካ ኣመሓድር ክብሉኻ ከም ዘይምዃኑ ከምዛ ፀሓይ ቀትሪ ኮይኑ ክርድኣካ ክኽእል ኣሎ። It will never happen. ዲሞክራሲ ተደሊኻ ቀስ ኢልካ ባዕልኻ ተረዳዲኻ ህዝቢ ኤርትራ 5 ሚልዮን እንተኾነ ንሱ ተረዳድዩ ነቲ ሽግር ንክፈትሖ ኣጸቢቑ ይቐልል ካብ ካልኦት ሓይልታት ኣሜሪካ ድዩ ኤውሮጳ ድዩ ካልኣት እዩ ጉዳይካ ክፈትሓልካ ካብ ምጽባይ። እዚኣ እያ እታ ለበዋ። ነዚ ኩሉ ኣነ ዝበኩም ዘለኹ ሓበሬታ ካብ ናይ ካልኦት ጽቡቕን ሕማቕን ክንመሃር ክንክእል ኣለና። ካብ ናይ ካልኦት ክመሃር ዘይደሊ ድማ ሓደጋ ከምጽኣልካ ዝደሊ ዘሎ ሰብ እዩ። ንዑ ሰሚዕካ ንዑ ተኸቲልካ ትገብሮ ድማ ጽባሕ ንግሆ ኡይ ኢልካ ዝምለስ ነገር ከም ዘይኮነ ክርዳእኩም ክኽእል ኣለዎ። ሱዳን ኣምላኽ የድሕኖም፣ ግን ካብኡ ንላዕሊ፣ ካብኡ ወጻኢ ክንገብሮ ንኽእል ነገር የለን። ሰላም ይምነየሎም፣ እቲ ኩነታት ድማ ዝኸበደ እዩ። ሕጂ ናብ ዞባና ንመለስ። ካብ ሱዳን ተበጊሱ ኣብ ዞባና ኸ እንታይ ዓይነት ኩነታት ይንቀሳቐስ ኣሎ? መጀመርያ ኦብቪየስሊ እቲ ጉዳይ ዘሎ ኣብ መንጎ እተን ክልተ ሃገራት ዘሎ በዚ ንጀምር። ኢትዮጵያ ሓድሽ ኲናት ንምውላዕ ትዳሎ ከም ዘላ ፕሬዚዳንት ኢትዮጵያ ነበረ ሙላቱ ተሾመ ብጽሑፍ ኣብ ዘውጽኦ ሓበሬታ ከሲሱ ምንባሩ ዝፍለጥ እዩ። ሚኒስተር ዜና ኤርትራ የማነ ገብረ መስቀል ድማ ንሕና ናብ ግዝኣት ኢትዮጵያ ዝኣተና ተዓዲምና ኢና፣ ነዚ ድማ ምስጋና ይግብአና ነይሩ እምበር ተመሊሶም ከጸልሙና ኣይምተገብአን። ሕጂ ጉዳይ ናይ ኤርትራ ሓደ ካብቲ ኣዛራቢ ኣርእስቲ እንድዩ። ኣብዚኣ እውን ብእንግሊሽ ጽብቕቲ ኤፒሶድ ሰሪሖምላ ነይሮም። እስከ ረኣዩ። Really? Oh, yeah, they're pointing the finger directly at Ethiopia's former president. Mulatu Tesho? Yep, that's the one. And they're saying? Accusing him of trying to dodge the blame, you know, trying to hide what they call a warmongering agenda. Wow. It's basically like they're saying, look, he's the one who started all of this. Strong words. Strong words for sure, but then the question becomes, yeah, what's the evidence? You know what I mean? Right, like, what are they basing this on? Well, it's interesting they even bring up ሕጂ መጀመርያ ክርዳእና ዘለዎ እቲ ገይም ሓድሽ ኣይኮነን። መጀመርያን ቅድሚ ኩሉን ክዛረቦ ዝደሊ መንግስቲ ኤርትራ ናይ መጀመርያ ክብሎ ኣይክእልን እየ፣ ግን ኣብዚ እዋን እዚ ኣብ 2025 ክከታተሎ ካብ ንሪኦ ዘለና ቀጻሊ እውን ንሓቶ ዝነበርና ሙሉእ ብሙሉእ ጠለብ ናይ ህዝቡን ወይ እውን ድምፂ ናይ ህዝቡ ሰሚዑ ነዚ ጉዳይ ናይ ኢትዮጵያ ቀጥታውን ቅልጡፍን ሰፊሕን መብርህን መልስን ክበሉ ከም ዝጀመረ። እዚ ድማ ከም ውፅኢት እንታይ ንርኢ ኣለና? ብምሉኦም እቶም ሚድያታት ቀደም መንግስቲ ኤርትራ ስለ ዘይምልስ ነናቶም ግምታት እናበሉ ኤርትራ ከምዚ ገይራ፣ ኤርትራ ከምዚ ገይራ፣ ኤርትራ ከምዚ ኮይና ዝብልዎ ዝነበሩ ነዚ ናይ ኤርትራ ሓበሬታ ቪድዮ ክሰርሕሉ ጀሚሮም ኣለዉ። እዚ ድማ እቲ ምኽንያት ናራቲቭ ናትካ እቲ ናይ ኣፍሪቃ ናይ ኮሚኒኬሽን ክኢላ ኣብ ሚኒስትሪ ሓበሬታ ናይ ኤርትራ ወርክሾፕ ገይሩ ነይሩ ኢላ ኣብዛ ኣምፅኤልኩም ዝነበርኩ ካብ ኤር ቲቪ ማለት እዩ። እንታይ ኢሉ ነይሩ? ናትካ ናራቲቭ ተቐላጢፍካ ንስኻ ሼፕ ክትገብሮ ኣለካ፣ ቅርፂ ከተትሕዞ ኣለካ። እንተዘየለ ፀላእትኻ ንዓኻ ብዝጎዲ መንገዲ ነቲ ሚድያ ክዝውርዎ ክፍትኑ እዮም፣ ከዕውተካን ፅቡቕ ድማ ክኸውን ኣይኮነን። ስለዚ ኤርትራ ነቲ ሙላቱ ተሾመ ዝተባህለ ናይ ቀደም ፕሬዚደንት ዝነበረ እንታይ መዓርግ ኣለዎ ኣማኻሪ ናይ ኣቢ ምዃኑ ግን ዝንገር ዘውፅኦ ሓበሬታ ቀልጢፋ ጭብጢ ብጭብጢ ክትምልሰሉ ጀሚራ። ነዚ ድማ ኢና ንደሊ ነርና። መጀመርያ እዚ ካብ ዜሮ ዝተበገሰ ውሽጣዊ ፀገም ናይ ኢትዮጵያ ምፍታሕ ስለ ዝኣበዮም ናብ ኤርትራ ኣፀጊዖም ኲናት ክእውጁ ድዮም ፀገም ንክፈጥሩ ከም ዝተበገሱ እያ ትነግር ዘላ ኤርትራ ማለት እዩ። እዚ ከዓ ካብቲ ንሳቶም ዝደልይዎ ዘለዉ ዘይኮነ ብምሉእ እቲ ሓቅታት ኣብታ ቪድዮ ኣስፊርዎ ዝነበረ ሓሶት ምዃኑ፣ ንኣብነት ናይ ዶብ ኤርትራ ጀሚራቶ ዝብል ዝነበረ ሓሶት ምዃኑ፣ ናይ ህወሓት ሓይሊ ኣብ ኣዲስ ኣበባ ዝነበረ ዝጀመሮ ምዃኑን ኤርትራ ድማ ምስኡ ወላ ሓንቲ ዘተሓሕዝ ከም ዘይብላ፣ እወ እቲ ናይ ሽዑ ዝነበረ ኲናት እውን እንተኾነ ዋጋ ብዙሕ ኣኽፊሉ እዩ ንክልቲኡ ወገን። እንተኾነ ብEEBC ዝበሃል ወይ ከዓ እቲ ናይ ክልቲኡ ኮሚሽን ናይ ዶብ ኣብ ሄግ ብዝወሰኖ ውሳነ ድማ ኣብ 2000 መዕለቢ ከም ዝረኸበን ኢትዮጵያ ግን ነቲ እግባይ ዘይበሃሎ ውሳነ ጥሒሳ ኣብ መሬት ናይ ኤርትራ ንዓመታት ኮፍ ኢላ ከም ዝነበረትን እሱ ጥራይ ከይኣክል ኣብ ኤርትራ ብዝተፈላለየ መንገዲ ረጂም ቸንጅ ትፍትን ከም ዝነበረትን ነቲ ኩሉ ንኤርትራ ስርዓት ንምቕያር ምስ ኩሎም ኣጀንዳታት ትሰርሕ ከም ዝነበረት ትኸስስ ኣላ። Very, very brilliant። እዚ ኩሉ ሰብ ዝፈልጦ ኢልካ ክትሓልፎ የብልካ፣ ክትደግሞ ኣለካ ደጋጊምካ። ከምኡ እውን ወላ እውን ኣብ 2018 ኤርትራ ኩነታት ናታ ወይ እውን ምስ ኢትዮጵያ ሰላም እንተፈጠረት ኤርትራ ኣገይን ኣብቲ ጉዳይ እቲ ብምሉእ ክትሳተፍ ከም ትደሊ ዝነበረት፣ ኣብይ ኣሕመድ ድማ ናይቲ ሽዑ መንግስቲ ማለት እዩ ነቲ ውዑል ናይ ኣልጀርስ ተቐቢሉ ከተግብሮ ምዃኑ ነጊሩ ነይሩ። ኤርትራ ድማ ነቲ ዝተዋህበ ነቲ ዝተፈጥረ ኩነታት ተቐቢላ ንሳ እውን ብወገና ኩሉ ዝከኣላ ክትገብር ምዃና ቃላ ሂባ ከም ዝነበረት እዮም ዝነግሩ ዘለዉ። ስለዚ እቲ ኤርትራ ኩሉ ግዜ ምንጪ ናይ ደይ ርግኣትን ጸገምን ምዃና ዝበሃል ካብ ክውንነት ዝረሓቐ ምዃኑ፣ ኢትዮጵያ ሽዑ እውን ኢትዮጵያ ኣብ ውሽጣ ብዝነበረ ኩነታት እዩ ኩናት ክጅምር ክኢሉ። ስለዚ እቲ ኣብ 2020 ዝተጀመረ ወርሒ 11 ማለት እዩ፣ ኢትዮጵያ ንሓድሕዶም እዮም ተዋጊኦም። ሰራዊት ናይ ኢትዮጵያ ድማ ሕቁ ተሃሪሙ፣ ብድሕሪቱ ተሃሪሙ፣ ሃዲሙ ናብ ኤርትራ ዝመፀ ኤርትራ ተቐቢላ ከም ዘአንገደትን ምስጋና ተቐቢላ ከም ዝነበረትን፣ እንተኾነ ካሕዳማት ምዃኖም ስለ ዘይተርፍ ሕጂ እውን ተመሊሶም ንኤርትራ ኣክንዲ ምስጋና ምኽሳስ ጀሚሮም ከም ዘለዉ። ኣብ ቁፅሪ 5 ድማ ኤርትራ ኣብቲ ኩናት እውን ተዓዲማ እያ መፅያ። ሓደ መሬታ ስለ ተሃረመን ስለ ሚሳይላ ስለ ተተኮሰላን እያ ከይዳ። ኣብ ልዕሊኡ እውን እንተኾነ መንግስቲ ኢትዮጵያ ሓግዙን ኢሉ ዕድመ ከም ዝገበረሎም እውን ኤርትራ ኣብዚ ብወግዒ ትኸስስ ኣላ። ስለዚ ነቲ ዝተገበረልካ ፅቡቕ ጥሒስካ ኣብ ክንዲ ምፅራፍን ካልእን ጉዳይካ ባዕልካ ክትፈትሕ ምፍታን ዝበለፀ እዩ። ቁፅሪ 6 ኤርትራ underlined previous ኣብቲ ፕሪቶርያ ኣግሪመንት ዝበሃል ድማ እቲ ውዑል ናይ ፕሪቶርያ ድማ ኤርትራ ንኤርትራ ዝምልከት ኣይኮነን፣ ኣብቲ ጣውላ ኮፍ ኣይበለትን። እዚ ንውሽጣዊ ጉዳይ ኢትዮጵያ ዝምልከት እዩ። ኤርትራ ድማ ኣብኡ ዝኾነ ነገር ዝወሰኸቶን ዘጉደለቶን የብላን። ጉዳይኩም ናትኩም ጉዳይ ንኤርትራ እቲኹም ምዝራብ ግን ንቡል ተርእዮ ይብላ ኣሎ። ቀፂሉ ድማ ኤርትራ redeployed its troops within its internationally recognized sovereign borders. Still, those who never accepted the EEBC arbitral award in good faith or harbor some intended ኤርትራ ኣብ ልኡላዊ መሬታ ብመንፅር እቲ ኮሚሽን ዶብ ናይ ኤርትራን ኢትዮጵያን ዘውፅኦ መንገዲ፣ ስለዚ እሱ ብዘውፅኦ መንገዲ ኣብ መሬታ ከም ዘላ፣ ኩሎም እቶም ሰራዊት ኤርትራ ኣብ መሬት ኢትዮጵያ ዝብሉ ዘለዉ ነቲ ብይን ናይቲ ቤት ፍርዲ እግባይ ዘይበሃሎ ዘይተቐበሉ ሓይልታት ኣጀንዳ ንክፈጥሩ ስለ ዝደልዩ እምበር ኤርትራ ዶቦም ስለ ዝጠሓሰት ኣይኮነትን። Very brilliant። I know ሓቂ እዩ፣ ዘይፈልጥዎ ስለ ዝኾኑ ይኮኑን፣ ግን ኤርትራ ደጋጊማ ነዚ ከተነፅር ምኽኣላ ድማ ብዝበለፀ ረኺበዮ። ካብኡ እውን the ill intent and provocation have not been confined to those acts only for the reasons that the Ethiopian federal government has unleashed in the past months an intensive and an unwarranted campaign of provocation against Eritrea through its thinly veiled agenda acquiring ports and maritime, legally if possible, militarily if necessary። ስለዚ ከምኡ ድማ ቁፅሪ 8 እዚኣ እውን ኤርትራ ብግልፂ ኣይትዛረበላን እያ ነይራ። ሕጂ ግን ብግልፂ ክዛረቡ ጀሚሮም ኣለዉ። ኤርትራ ኢትዮጵያ ዝበሃል ፈደራል መንግስቲ ኣብ ዝተፈላለየ ኣጋጣሚ ኣፍ ደገ ባሕሪ ይደሊ ከም ዘሎን እሱ ድማ ብሰላም ተተኻኢሉ ተደይ ኮይኑ ድማ ሓይሊ ክጥቀሙ ከም ዝኽእሉ ብተደጋጋሚ ገሊፆም ኣለዉ። ስለዚ እዚ እውን ክሕደት ናይቲ ኢንተርናሽናል ሬኮግናይዝድ ዶባትን ልኡላውነትን ምዃኑ ምግንዛብ የድሊ። መን እዩ ወራር ዝደሊ ዘሎ፣ መን እዩ ዓማፂ ንምፍላጡ ንምግላፁ ከምዚ ጌርካ ኢኻ ተጋልፆ። ከምኡውን ኣብቲ MOU ዝተባሃለ ኩነታት እውን እንተኾነ ንኤርትራ እኳ ዝምልከት ዘይኮነ እሱ እውን ኣብቲ ዞባ ዓቢ ፀገም ዝፈጠረ፣ የስ ምስ ሶማሊላንድ እያ ጌራ፣ ግን ልኡላውነት ናይ ካልእ ሃገር እያ ክትጥሕስ ትፍትን ዘላ። In a nutshell, the myriad problems፣ እዚ ጉዳይ እዚ ኩሉ ፀገም ናይ ኢትዮጵያ ኣብ መወዳእታ ኣብቲ ፓንሴያ ዝብልዎ ወይ እውን መድሃኒት ናይ ኩሉ ሽግር ናይ ኢትዮጵያ ኤርትራ ዝበሃል ስኬፕጎት፣ ፀገምካ ብኤርትራ ጉዳይ ኣጀንዳ ናይ ኤርትራ ብምምፃእ ንኩሉ ሽግራትካ ብኤርትራ ክትፈትሖ ምፍታን ልሙድ ተርእዮ ናይዚ ሃገር ስለ ዝኾነ እዩ። ሕጂ እቲ ጭብጢ ድማ ኢትዮጵያ መጀመርያ ኣይኮነትን። ከምዚ ኣብ ዊኪሊክስ ከም ዝወፀ ኣብ 2011 ኢትዮጵያ ኤምባሲ ናተ ኣብ ኤምባሲ ናይ ሕብረት ኣፍሪካ ኤርትራ መጥቃዕቲ ክትፍፅም ፈቲና ብምባል ከሲሳታ ነይራ። ነቲ መጥቃዕቲ ከመ ፈቲንዎ ነይሩ? ባዕሎም ኣብ ውሽጢ ዓዶም መጥቃዕቲ ፈቲኖም ፍሹል መጥቃዕቲ ገይሮም ንኤርትራ ከሲሶም ኤርትራ እገዳ ናታ ከም ዝፀንዕን ሽግራ ከም ዝቕፅልን ዝገበረት ሃገር ኢና ንዛረብ ዘለና። ስለዚ እቲ ፎልስ ፍላግ ኣብ ታሪክ ብተደጋጋሚ ዘጋጥም ዝነበረን ሓድሽ ዘይኮነን እዩ። ኣቃሊልካ ክረአ ዘይብሉ ምዃኑን ካልኦት ተዓዘብቲ ናይዚ ኩነታት እውን ንኣብነት ጀዋር እንታይ ኢሉ ገሊፅዎ ነይሩ? "Drum beating for another war." ኢትዮጵያ ንውግእ ትዳሎ ከም ዘላ ብተደጋጋሚ ይዛረብ ነይሩ እዩ እዚ ሰብ እዚ። ሕጂ ድማ ኣገይን ሕጂ እውን ኣብይ ኣሕመድ preparing for war ክብለኩም ከለኹ ቅድሚ ዝተወሰነ ግዜ ካብ ዜሮ ተበጊሰ ኣይኮነን። And this time with Eritrea ምስ ኤርትራ ውግእ ክገብሩ ይደልዩ ዘለዉ። If anyone had doubts, the article published on Al Jazeera under the byline of former president እዚ ፅሑፍ ኣብ ኣልጀዚራ ዝወፀ ጎስጓስ ናይ ኩናትን መበገሲ ምክንያት ምድላይ ምዃኑን እቲ ፀሓፊዩ እዚ ሰብ እዚ ክኸውን ኢለ እውን ግምት የብለይን። ግን እቲ ገይሮሞ ዘለዉ ደይ መደይሎም ንኩናት ንኸበግሱ ወይ እውን ፕሮፓጋንዳ ናይ ኩናት ንምግባር ዝዓለመ ምዃኑ ምግንዛብ የድሊ ብምባል መተሓሳሰቢ ሓበሬታ ይብሎ። ሕጂ ኤርትራ ዝገበረቶ ውሳነ ኩሉ ርኢና ኣለና። እዚኦም ብደቡብ ዘለዉ ሃገር ግን መጀመርያ ኣብዚ ንመለስ እንታይ ክብል ደልዩ? Yeah, he's not even in power anymore, is he? Exactly, he's not. So by bringing him up, it seems like Eritrea is trying to kind of shape the narrative? Yeah, like shape the story, not just of what's happening now. But of the past, too. Bingo. And this, of course, you know, takes us all the way back to that border war. The one from 98 to 2000. Right, right. ሕጂ እንታይ ኢና ንርኢ ዘለና ኣብዚ? ብሓፈሻ ኤርትራ ነዚ ነገር እዚ ኣድረስ ክትገብሮ ወይ እውን ሓበሬታ ክትህብ ምፍታና ኣብዚ ንመለስ። ድሓን ኣብዚ ሓንቲ ክሊፕ ነይራ። ኣብ መንጎ እዚአን ክልተ ሃገራት ካብ ሓደ ፅቡቕ ተበግሶ ናይ ሰላም ናብ ሓውሲ ኩናት ክትከይድ ትመርፅ ዘላ ኢትዮጵያ፣ ናይ ብሓቂ ኢትዮጵያ ኩናት ስለ ዝደለየት፣ ኣብይ ኣሕመድ ኩናት ስለ ዝደለየ፣ ብኩናት ክፍታሕ ዝኽእል ሽግር ስለ ዘለዎ ድዩ ዝገብሮ ዘሎ እንድሕሪ ኢልካ፣ እቲ መልሲ ኖ፣ ከምኡ ኣይኮነን። ኣብይ ኣሕመድ ኣብዚ እዋን እዚ ብኩናት ገይሩ ነቱ ኣብ ኢትዮጵያ ዝግበር ዘሎ ምስ ኤርትራ ተዋጊኡ ወይ እውን ንኤርትራ ኣብ ኩናት እትዩ ክፈትሖ ዝኽእል ሽግር ስለ ዘለዎ ኣይኮነን። እንታይ ደኣ እቲ ኣብ ውሽጢ ኢትዮጵያ ዝግበር ዘሎ ኩነታት ካብ ቁፅፅር ወፃኢ ስለ ዝኾነ፣ ዝኾነ ሃገር ናይ ዓለም ድማ ክሕግዞ ስለ ዘይክእል እንታይ ክገብር ዝኽእል? ልክዕ ከምቶም ተጋሩ እንታይ ገይሮም ምስ ኣቢ ክበኣሱ ምስ ፈተኑ ኣብ 2020፣ ምስ ኣቢ እንተተባኢሶም ውሽጣዊ ኩናት ስለ ዝኾነ ናይ ደገ ምትእትታው ክህሉ ስለ ዘይክእል ኢንተርናሽናላይዝ ክትገብሮ ኣለካ ነቲ ኩናት ኢሎም ንኤርትራ ክሃርሙ ጀሚሮም። ንኤርትራ እንተሃሪምካ ካልእ ሃገር ኣትዩ ኣሎ ስለ ዝበሃል ዓለም ለኻዊ ኣቓልቦ ክረክብ ይኽእል እቲ ኩናት ማለት እዩ። ስለዚ ሕጂ እዚ እውን ኢንተርናሽናላይዝ ጌርካ እቲ ፀገም ናብ ኤርትራ ገለ እንተጌርካ ባሕሪ ክመልስ ይኽእል እየ ዶ ገለ ዶ ድብል ኣጀንዳታት ተወሲኽካሉ ነቲ ኢትዮጵያዊ ኣብ ጎንኻ ንምስላፍ ክሕግዘካ ይኽእል እዩ። እንተዘየለ ኣብይ ኣሕመድ ነቲ ውሽጣዊ ኩነታት ናቱ ክፈትሖ ስለ ዘይከኣለ ካብ ምፍትሑ ምኽኣል ዘይምኽኣል ዝተበገሰ ናይ ተስፋ ቆረፅ ስጉምቲ ምዃኑ ኢና ንርኢ ዘለና። ካልኣይ እቲ ናይ ትግራይ ጉዳይ ከ ስለምንታይ ክሳዕ ክንዱ ከፍርሆም ክኢሉ? ሞሽ ትማሊ ትማሊ ተጋሩ ተዓሪቆም እዮም ናብ ሓደ ኩነታት እዮም ዝኸዱ ዘለዉ ተባሂሉ ኢድ ተጨባቢጦም ኢድ ነሲኦም እዚ ጉዳይ እዚ ድማ ናብ ሓውሲ ዝተፈትሐ ኩነታት ይኸይድ ኣሎ ተባሂሉ ነይሩ። ስለምንታይ ሕጂ ኣብይ ኣሕመድ ኣብ ከምዚ ኩነታት ክወድቕ ክኢሉ? እዚኣ እስከ መስምዕዋ። ፍልልዮም እናሰፍሐ ይኸይድ ኣሎ። ተባኢሶም ኢልካ ሻቕሎት እንትወረካ ተዓሪቕና ኣለና ናብ ምርድዳእ በፂሕና ይብሉኻ። ፅቡቕ ዜና ሰሚዕና እንኳዕ ሰላም ተፈጠረ እንትንብል ድማ እቲ ሓጎስ ከየስተማቐርናዮ እውን ኣይተስማማዕናን ይብሉኻ። ሎሚ ይበኣሱ ፅባሕ ይዕረቑ፣ ተዓሪቖም እንተበልካ ይበኣሱ። ፖለቲካ ትግራይ ፅባሕ ፅባሕ ኣንፈቱ ዝጠፍኦ እናኾነ ይቕፅል ምህላው ሓደ መርኣያ እዩ ዝብሉ ኣካላት እውን ተበራኺቶም እዮም። ኣብ ዝሓለፈ ሰሙናት ብመራሕቲ ሃይማኖት ካብ ዝተፈላለዩ ከባቢታት ዝመፁ ሕጂ እንታይ ንርኢ ኣለና? ተጋሩ ተዓሪቖም፣ ኣብይ ኣሕመድ ኣብ ሕብረት ኣፍሪካ ዓሪቕዎም ኣብ ሓደ ኮይኖም ገለ ተባሂሉ ነይሩ። ክዕረቑ ይክእሉን እዮም እዞም ሰባት እዚኣቶም። ብመሰረቱ ንኣብይ ኣሕመድ ኩናት ይመፅእ ኣሎ ኢሉ ኡይ ዘብሎ ዘሎ ኣብ መንጎ እዞም ክልተ ሓይልታት ዘሎ ዘይምርድዳእ እዩ። ምክንያቱ ኣብ መንጎ ክልተ እዚኦም ሓይልታት እንታይ እዩ ፀገሞም ድሕሪ ኢልካ፣ ኣብዚ ናይ ለካቲት 11 ዝተገበረ ፅምብል ኣብቲ ስቴድዩም ናቶም ሓደ ፅምብል ገይሮም ነይሮም። ጌታቸው ረዳ እንታይ ኢሉ ነይሩ ነቶም ደገፍቲ ናቱ? ኣብ ኣዲስ ኣበባ ሰላም ተባሂሎም ንፎቶሾፕ ተሰኣኢሎም ንካሜራ ገይሮም ንመቐለ ምስ ተመለሱ ኣብቲ ዝግበር ዘሎ ናይ ለካቲት 11 ፅምብል ንሕና ኣይንሳተፍን ኢና፣ ኣብ ገዛኹም ኮይንኩም ኣብዕልዎ፣ ምክንያቱ ምስቶም ናይ በዓል ደብረፅዮንን ህወሓትን ስለ ዘይተረዳዳእና እቲ ዝግበር ዘሎ ብፍቓድ ናትና ኣይኮነን ብምባል ሓደ ፅሑፍ ኣውፂኡ ኣሎ። እዚ ከዓ እንታይ ዘርእየካ? ተስፋ ኒውስ እውን ኢልዎም ነይሩ። Surprise, surprise, the two TPLF factions are back at it again, squabbling as they set foot in መቐለ። ስለዚ ኣብ ኣዲስ ኣበባ ተሰዓዒሞም ከምዚ የለን ችርስ እናተባሃሉ ውዒሎም፣ በቃ ተዓሪቖም እዮም እዚኦም ተስፋ ኣለዎም ገለ ተባሂሎም ዝነበሩ ኣብ መቐለ ምስ ተመለሱ ኣብታ ናይ ቀደም ዝፈልጥዋ ኩነታት ተመሊሶም ክባልዑ ጀሚሮም ኣለዉ። ንኣቢ ኣሕመድ ኣውያት ፈጢራትሉ ዘላ ጉዳይ ድማ እዚኣ ጉዳይ እዚኣ። እስከ እዚአን ክልተ ነገራት ንስማዓየን፣ ድሕሪኡ ከተሓዘልኩም ክፍትን እየ። እዚኣ ስምዕዋ መጀመርያ። ምንድን ነው የሚታያችሁ የሚለውን እኔ የሚታየኝን ዛሬም በአንድ በሁለት በአራት ነጥቦች ተመርኩዤ የኔን አስተያየት እሰጣለሁ። መንግስት ራሴ ጥያቄ የጫረብኝ ነው ማለት ለሁሉም ነገር መልስ ሰጥቶ በአንድ ጉዳይ ላይ ግን ጃምፕ አድርጎታል። አይታችሁ ከሆነ የኢሳያስ መንግስት በህወሓት ውስጥ የተፈጠረው መከፋፈል እንደ ጥሩ አጋጣሚ በመውሰድ በህወሓት ውስጥ የፕሪቶሪያውን ስምምነት ያላስደሰታቸውን የህወሓት አባላት ወይም አንዱ ክንፍና የህወሓት ታጣቂ የጦር መሪዎች ግንኙነት ለመፍጠር ሞክሯል የሚል ተጽፏል። ይሄ በፕሬዝደንቱ ጽሁፍ ውስጥ የተካተተ ነው። የሻዕቢያ መንግስት ግን ለዚህ መልስ አልሰጠም። ያ እዚ ሕጂ በቃ ዓቢ ምስጢር ዝበርበረ ኮይኑ እዩ ኣክት ዝገብር ዘሎ። እንታይ ዝብል ዘሎ? ኣብተን 10 ነጥብታት መንግስቲ ኤርትራ ዝሃበን መልሲ ሲ መልሲ ዘይሃበሉ ነጥቢ ኣገዳሲ ጉዳይ ኣሎ። ንሱ ድማ ሻዕብያ ወይ መንግስቲ ኤርትራ ምስ መን ይሰርሕ ኣሎ? ምስቲ ናይ ህወሓት ኣብ ክልተ ተመቒሉ ከሎ እቲ ፕሬዚደንት ናይ ኢትዮጵያ ነበር ክኸስስ ከሎ ምስ ሓዲኡ ኮይኑ ይሰርሕ ኣሎ ብምባል ዝኸሰሶ ሻዕብያ ክምልሶ ኣይከኣለን። ስለምንታይ? ሓደ ሻዕብያ ምስ እቲ ናይ ደብረፅዮን ድዩ ዋላ ናይ ተኽለፅዮን ይሰርሕ ከም ዘሎ ጭብጢ ኣለካ ዶ ኢኻ ትብሎ? ሆት ኤየር ዘረባ ጥራይ እኮ እዩ። ሻዕብያ ምስኦም ይሰርሕ ከም ዘሎ there is no single shred of evidence። ዋላ ሓንቲ ቅንጣብ ጭብጢ የብሎምን። እንታይ ግን ናይ ሚድያ ፀገም ኩሉ ግዜ ነቲ ሓሶት ተደጋጊምካዮ ሓቂ ስለ ዝመስል፣ ደብረፅዮን ሓደ ክፋል ናቱ እቲ ብደብረፅዮን ዘሎ ምስ ሻዕብያ ርክብ ኣለዎ፣ ገለ መለ ገለ ኣለዎ፣ ብላብላ ገለ ገለ ዓጀውጀው ከዓ መሊእዎ ስለ ዝኾነ እቲ ክልል እቲ እዚ ከዓ ካብኦም ተቐቢሉ ሻዕብያ ሕጂ ነዚ ክምልሰሉ ዘይምኻሉ ስለምንታይ ይብል ኣሎ? እንታይ ኢሉ ክምልሰልካ? ኣታ ሓፍሩን እዮም መስለኒ እዚኦም። ኪድ ንደብረፅዮን ህተቶ ኣለዎ ድዩ የብሉን ካብኡ ርኸቦ ተደሊኻ ትመልሲ። ሻዕብያ ንዓኻ ክምልሰልካ ግዜ የብሉን። ሻዕብያ ብሃገር ደረጃ ኣገዳሲ ዝበሎ ሕቶታት ክምልስ ክኢሉ እምበር ቀንጠመንቲ ጤል ትበልዖን ቀንጠመንቲ ናይ ኢትዮጵያ ነፍሲ ወከፉ ክምልሰሉ ድሌት የብሉን። It's good። እቲ ኣብ ትግራይ ዘሎ ኤሊት ንሻዕብያ ክሰርሕ ወል ብቅዓት ዘለዎ ኣይኮነን። ተረዲኹም? ንሻዕብያ ክልቅመሉ ዝኽእል ክንዲ ፍረ ኣድሪ ዓቕሚ የብሉን። እዚ has to be clear። I think መንግስቲ ኤርትራ ከምኡ ኢሉ ክምልሰልኩም ኣይክእልን እዩ፣ ግን ንሕና at least ነቲ ህዝቢ ኤርትራ ክንነግሮ። ኣብ ትግራይ ዘሎ ክልቲኦም ብሓደ ተኣኪቦም ዋላ ካልእ ሳልሳይ ደሚሮም ንሻዕብያ መሳርሕቲ ክኾኑ ይክእሉን እዮም። ሻዕብያ ንክገብሮ ዝኽእል ኣብዚኣቶም ክፅጋዕ ኣይክእልን እዩ። እወ ንሳቶም ተለሚኖሞ ልክዕ ከምቲ ንኣቢ ተጠቂሙ ነቲ ኢሊት ናይ ትግራይ ዝደሃኾ ነቲ ናይ ትግራይ ሓይሊ ድማ ንክድህኾ ወይ እውን መሳርሒ ንክገብሮ ገለ ካብኣቶም ምስ እንተኮይኖም ኦኬ ክንሕግዘኩም ኢና ክብሎም ይኽእል እዩ። ግን ምሳቶም ንክሰርሕ ሓገዝ ካብኣቶም ክወስድ እንታይ ስለ ዘለዎ፣ እንታይ ብረት ኣለዎም ወይ እንታይ ስትራተጂ ኣለዎም ወይ እንታይ ፀጋታት ኣለዎም? This is a very simple question። ካልእ ስምዕዎ፣ ኣብዚ እቲ ህውተታ ስራሕ ስለ ዝኾነ ኣብዚ ስምዕዎ ካልኣይ። ከፕሪቶሪያው ስምምነት ጋር በተያያዘ ነው። የኤርትራ መንግስት በፕሪቶሪያ ስምምነት ደስተኛ ነኝ ቢል ይገርም። So deliberately ምንድን ነው ያለው? የውስጥ ጉዳይ ነው ብሎ ነው ያለው። ይህ እኮ የውስጣችሁ ጉዳይ ነው፣ የእኔ ጉዳይ አይደለም የፕሪቶሪያ ስምምነት ብሎ ነው ያለው። እዚ ሕጂ ኤርትራ ኣብ ጉዳይ ናይ ፕሪቶርያ፣ ውዕል ፕሪቶርያ ኢዳ ኣየእተወትን። ብዛዕባ እቲ ጉዳይ እቲ ናይ ኢትዮጵያ ጉዳይ እዩ፣ ንዓና ዝምልከት ኣይኮነን ኢላ ኤርትራ ሰራዊታ ካብ ትስሕብ ማይክ ሃመር ባዕሉ መስኪሩ እዩ፣ ሰራዊት ናይ ኤርትራ ኣብ ውሽጢ ኢትዮጵያ የለን ኢሎም። ኣብ ዝተፈላለዩ ናይ ኣሜሪካ ወከልቲ ክመፁ ከለዉ ድማ ሰራዊት ናይ ኤርትራ፣ ናይ ኣቢ ኣሕመድ መንግስቲ እውን እንተኾነ ንተጋሩ ኣበይ ቦታ ናይ ኢትዮጵያ እዩ ዘሎ ንገሩና ከድና ክንሪኦ ኢሎሞም። ዝኾነ ይኹን ኤቪደንስ የለን ሰራዊት ናይ ኤርትራ ኣብ መሬት ናይ ትግራይ ከም ዘሎ። ስለዚ በየን መንገዲ ብመንፈስ ናቱ ኣብ ርእስኹም ከም ዘሎ ይፈልጥ እየ። Of course ሻዕብያ ኣብ ርእስኹም ኣሎ። እቲ ፀገም ኣብ መሬትኩም ኣይኮነን ዘሎ፣ ኣብ ርእስኹም እዩ ዘሎ። Rent free ገዛ ክራይ ከይከፈለ ኣብ ርእስኹም ኮፍ ኢሉ ዝነብር ስለ ዝኾነ ሻዕብያ ክሸኑ ከለኹም ልክዕ ከምዚ ናይ እንታይ ኢኻ ትብሎ ናይዚ ቫምፓየር ድዩ ዋላ ናይ ሆረር ፊልም ዝረኣኻ እሞ ኣብ ሽቓቕ ክትከይድ ከለኻ ዝፀንሓካ፣ ኣብቲ ክትከይድ ከለኻ ዝፀንሓካ ከምኡ ስለ ዝኾነ ኣብ ርእሶም ኣብ ኩሉ ዘሎ እዩ ዝመስሎ። ሻዕብያ ውሑድ ቃላቱ፣ ውሑድ ስርሑ ኣይረአን ኢኻ። ብዛዕባኡ ግን ቀፃሊ ምስ ተናፋፍሑ እዮም። ስለዚ ሄይ፣ ኣብ ርእስኹም እንተሎ ከይድኩም ቴራፒ ኢኹም ክትገብሩ ዘለኩም። ሻዕብያ ኣብ ጉዳይኩም የለን። ፋኖ እዩ ዝቃለሰኩም ዘሎ ኣብ ኣምሓራ፣ ኦሮሞ እዩ ዝቃለሰኩም ዘሎ፣ ሶማሊ እዩ ዝቃለሰኩም ዘሎ፣ ተጋሩ ንሓድሕዶም እዮም ዝባልዑ ዘሎ። ሻዕብያ ኢድ የብሉን ኣብኡ። ኣብ ሕልምኹም ስለ ዘሎ፣ ኣብቲ ኢማጂኔሽን ናትኩም እንተሎ ኮይኑ ግን፣ that's your problem, not our problem. Yesterday in Al Jazeera, and I'm actually really shocked they posted it. This is actually one of the worst articles I've read in my entire life. It's by the former president of Ethiopia who talks about why we should avoid another war in the Horn of Africa, which obviously I agree with. It's against the Eritrean dictator who, like, I've been against since I was 16. Like, no one hates that man more than me. And despite me hating Isaias, I'm Isaias' biggest hater, and this article is against him. I still hate this article. The reason I hate this article is because this article is saying to avoid another war, we need to contain Isaias Afwerki, as if Isaias is the only problem in the region. This guy obviously loves Abiy Ahmed. Abiy Ahmed is the current prime minister of Ethiopia. He's been engaged, he has been involved and committed some of the worst human rights atrocities in this century. But as a part of his rebranding strategy that this guy, the former president, is involved with, they're trying to make Isaias the only person who did anything wrong during ሕጂ እንታይ እዩ እቲ፣ I think ናትናኤል ድዩ ዋላ ሰሎ ሚድያ ደንበ ዕንይኒ እዮም ዝብልዎም። And there is a good point። ኣነ እዚ ቃላት እዚ ክጥቀመላ ኣይደልን ነይረ፣ ግን it is true። ዕንይኒ ክብሉ ኣበይ ከም ዝጥምቱ ከመይ ከም ዝኸዱ እውን ኣይፈልጡን እዮም። እቶም ንሳቶም ትግራይ ትዕወት፣ ትግራይ ትዕወት ዝብልሎም ዝነበሩ ተጋሩ ምስ ኣቢ ኮይኖም ኣለዉ። But these people, they don't have any political flexibility እውን ዝርድኦም ኣይኮነን። ኣበይ ከም ዝቆሙን ምስ መን ከም ዝኸዱን ኣይፈልጡን እዮም። ሕጂ እቲ ምስ ኤርትራ ጠጠው ኢሉ ዝነበረ ዝብሎ ዝነበረ ንኤርትራ ዳምፕ ገይሩ ወይ እውን ንመንግስቲ ኤርትራ ጉሒፉ ናቱ ስትራተጂ ክገብር እዩ ዝፍትን ዘሎ። ኢትዮጵያ ድማ ኣብ ጉዳይ ናይ ኤርትራ ፖለቲካ ትፃወት ኣላ። ነቲ ናይ ኢትዮጵያ ጉዳይ ሕንፍሽፍሽ ስለ ትገብረሉ ዘላ ገለ መፍትሒ ክውሰዳ ክኽእል ኣለዎ። ንዓለም ለኸ ፃውዒት ንገብር ኣለና ይብሉ ኣለዉ። እዚኦም እንታይ እዮም ዝብሉ ዘለዉ? ዋ፣ ንስኻትኩም ኣብቲ ገበን ነይርኩም እንዲኹም፣ ንሃገሮም ክከላኸሉ ዝኾነ ይኹን ፖሊሲ የብሎምን፣ ሃገሮም ትፍረስ ኣይትፍረስ ኣይግድሶም። ኣብይ ኣሕመድ ይኣይ መፂኡ ንሻዕብያ ቤን ኣለኹም ኢሉ ክቐትል ነቲ ሃገር እዩ ክድምስስ ውግእ እንተጀሚሩ ጀነራል እየ ዝብለኩም። እዚኦም ሰባት እዚኣቶም ግን ንህዝቦም ዲፈንድ ክገብሩ፣ ንሃገሮም ዲፈንድ ክገብሩ ሓሳብ የብሎምን። ዋይ እቲ ናቶም ስራሕ፣ I don't know እንታይ ዓይነት ስራሕ ኣለዋ እዚኣ ሰብ እዚኣ፣ but ኣብ NGO ገለ እያ ትሰርሕ most probably። መብዛሕትኦም እቶም ኣክቲቪስትስ ኣብ NGOታት እዮም ዝሰርሑ። And NGOታት እንታይ ኢለኩም? They are by definition ካብቲ regime change ዝብል ካምፔይን ዝኸስቡ ሰባት እዮም። So again, I don't know ኣበየናይ ክፋል ኣብ ዝላ፣ ከም ትፈልጥዎ ኩሉ ግዜ እቲ regime change በዚኦም ይሰርሕ። ኣብቲ ሚድያ ትሪእዎ ኣለኹም፣ ኣብ ታሕቲ ሚድያ ካበይ ዝመፅእ? ካብቲ NED ዝብል፣ National Endowment for Democracy፣ ካብኡታት ተዘራሪቦም ኣብ ዝተፈላለዩ NGOታት እዩ ካብዚ ፋንዲንግ ዝመፅእ። ሽዑ ድማ እቲ ሜድያ ድማ ፕላትፎርም ሂቦም፣ BBC ድዮም ዝመፁኻ፣ ፍራንስ 24 ድዮም ዝመፁኻ፣ ብኣልጀዚራ ድዮም፣ ብሮይተርስ ድዮም፣ ብገለመለ ገይሮም እቲ ፕላትፎርም ናብቲ ሜይንስትሪም ሚድያ ይመፅእ እቲ ሓበሬታ ማለት እዩ። ሕጂ እቲ ገንዘብ ግን ካበይ ከም ዝመፆም ኣብዚ ርኢና ነርና፣ ኣብ ካልእ ኣርእየኩም ነይረ። So ከም ትሪእዎ ዘለኹም ብዙሕ ገንዘብ 28,000 ንዓርቢ ሓርነት ተባሂሉ፣ ናይ ኤርትራ ሲቪል ሶሳይቲ ንምምፃእ ተባሂሉ ኣሽሓት ገንዘብ ይኽፈል ነይሩ። እዚ ገንዘብ እዚ ሎሚ ጠጠው ኢሉ ኣሎ። ንክንደይ ክቕፅሉ እዮም ንሳቶም ብሕጂ ኢና ክንሪኦ። ምክንያቱ እዚ ገንዘብ እዚ ንፖለቲካ ናይ ኤርትራ ሕንፍሽፍሽ ንምግባር፣ ነቲ ህዝቢ ድማ ዲሞክራሲ ከነተኣታቱ ኢና ኢልካ ሬጂም ቸንጅ ክትገብር። እዚኦም ሰባት እዚኣቶም ደጋጊመ እየ ዝብላ ኣነ፣ ናይ ብሓቂ ነዛ ሰብ እዚኣ ስራሕ እዩ እቲ ትገብሮ ዘላ። Like ከምዚ ኣክቲቪስት ኮይኖም ዝሰርሑ ኣይኮነን፣ ስርሖም ስለ ዝኾነ እዮም ዝሰርሑ እዚኦም። ስለዚ they are paid for this። እቲ NGOታት ናቶም ኤልሳ ጭሩም ይኹን እዚኣ ትኹን ሰላም ኪዳነ ይኹን ገለ መለ እዚኣቶም they are paid፣ ተኸፊሎም እዮም፣ ደሞዞም እዩ። ልክዕ ከምዚ ንግሆ ክዳንካ ተኸዲንካ፣ ስንኻ መዊፅካ፣ ፀጉርኻ መሺጥካ ገለ መለ ንስራሕ ትወፍሮ፣ ናቶም ስራሕ ድማ እዚ እዩ። So they always have to say something ምስ ስርሖም ዝኸይድ ማለት እዩ። ወይ እውን እቲ ናቶም ብራንድ ኣብ ሶሻል ሚድያ ድማ ንኤርትራ ብምፅላም ወይ እውን ዲሞክራሲ እዮም። ገለገሊኦም ጀንዊንሊ ካብ ልቦም ለውጢ ከምፅኡ ከም ዝሓስቡ ኣብ ዓዲ ይርዳእኒ እዩ። እቲ ፀገም ግን እቲ ንዓታቶም ዝኸፍል ዘሎ ንቲ እሶም ዝደልይዎ ዘለዉ ከተግብር ዝደሊ ኣይኮነን። ንዓታቶም ንዝተወሰነ ግዜ እዩ መጋበርያ ክገብሮም። Afterwards ሱዳናውያን እኮ ከምኡ እዮም ነይሮም። እዚ ኩሉ መንእሰይ ኣብ ፅርግያ ኮይኑ ገለ እተን ደቂ ኣንስትዮ የጣቅዑለን ነይሮም፣ ኣብ ጋዜጣታት ናይ CNN የምፅወን ነይሮም። Where are these women now? Nowhere to find። ኣበይ ከም ዘለዋ ኣይፍለጣን እየን። Of course ኣሜሪካን ገለ ናትየን ኣለዋ ሰብ። እታ ሃገር ግን ኣበይ ወዲቓ ኣላ? እዚኣቶም ኣርሒቖም ካብ ካልእ ክመሃሩ ዝኽእሉ ኣይኮኑን። They do the same thing and always expect different results, and that's exactly by Albert Einstein insanity ወይ ፅላለ ዝበሃል። ንሱ እዩ፣ ካልእ ኣይኮነን። ንቐጽል ኣብቲ ካልእ ክፋል ናቶም ድማ። እዚኦም ከ ሕጂ ዶብ ናይ ኤርትራ 20 ኪሎ ሜትር በፂሕና ኣለና ይብሉ ኣለዉ። ጉድ። 20 ኪሎ ሜትር፣ ትግራይ እኮ 1 ኪሎ ሜትር ክሳብ ዝተርፋ ኢትዮጵያን ትግራይን እዩ። ስለዚ ክትቀርቡ ትኽእሉ ኢኹም። እቲ ሕቶ ግን በዛ ናይ ሶሻል ሚድያ ካምፔይን እንድሕሪ ለውጢ ክትመፅእ ኮይና ክንፅበ ኢና። We are patient፣ ክንሪአኩም ኢና ናበይ ክትበፅሑ ትኽእሉ። እቲ ትገብርዎ ዘለኹም፣ እቶም ምስኦም ትሰኣሉ ዘለኹም ንባዕሎም ክሰልጦም ኣይከኣለን ኣሎ። But again እቲ ካምፔይን ላዕልን ታሕትን ክብል ንሪኦ ኣለና። እቲ ኣጀንዳታት ግን እንታይ ከም ዝነበረ ኣብዚ ስምዑ። ኣንቢዓትና እያ ገሊኣ። ኮነረላት ኩላ ፈሊጥና እያ። ኣንቢዓትና እያ ገሊኣ። ኮነረላት ክንቀትልና ስም ዝርዝር ብምልአን ኣብ ኣስመራ ዘለዋ ደቂ ኣንስትዮ ስልያ ባዕሎም ጽሒፎም ኣብ ኮምፒውተር ኣምጺኦም። እዚአን እየን እተን ቀንዲ ፈሊጥናየን ኣለና። ክንቀትልና ኢሎምና ሂብናዮም። 200,000 ድዩ ገለ ድዩ ተዋፂኡ ይመስለኒ። ኣበይ ኣለዉ? የለውን። መራሕ መስርዕ ኣይተቐተለን። ግደፍ ኮነረል ክቕተል። ኩላ ፈሊጥና እያ። ኣንቢዓትና እያ ገሊኣ። So 200,000 ኣብ ኤርትራ ዘለዉ ኩሎም ኮነሬላት ንከቕትሉ፣ ኣቱም ሰባት ጽንሕ ኢልና ገለ ክንሰምዕ ኢና። ገለ ክንሰምዕ ምዃንና እኳ ይርዳእኒ እዩ። ዘይተገበረን ዘይተፈተነን የለን ኣብ ኤርትራ። ኣነ እዚ ሕጂ ይፈልጠኒ። By the way ነዚ ምስ ረኣኹ እንታይ መፂኡና ሓሳብ መሲልኩም? ኣነ እዚ ናይ ገንዘብ ዝኽፈል ዝነበረ ተቃዋማይ ስለ ዝነበርኩ ኣነ ክንደይ ከምዚ ኸማይ ብክፉት ልቡ ለውጢ ንኸምፅእ ኣብ ሃገሩ ዲሞክራስን ፍትሕን ከምፅእ ኢሉ ይቃወም ከም ዝነበረ ይርዳእኒ። ክንደይ ጉሒላን ሌባን ሰራቕን ድማ ደሞዝ ተኸፊላ ኣጀንዳ ናታ ካልእ ከም ዝነበረ ኣይንፈልጥን ነርና። I never knew እዞም ኩሎም ኣብዚ ንሪኦም ዘለና ይኽፈል ከም ዝነበረን ካብ ምንታይ ይኽፈሉ ነይሮም፣ እንታይ ይኸውን ነይሩ፣ ብፍጹም ናይ ከምዚ ዓይነት ሓበሬታ ኣይነበረናን። And I feel ሕጂ ነዚ ክዝክር ከለኹ ብጣዕሚ ይቁለጭ ዝመፀኒ። That's why እቲ ሞቲቬሽን ናትካ ቀፃሊ ትሰርሖ ካበይ ዝብገስ ኢልኩም፣ exactly ካብዚ ሃገር ንከጥፍኡ ንዝኽፈሉ ዘለዉ ምስኦም ብቕንዕና ንሰርሕ ስለ ዝነበርና። ንጆርጆ 5 ቅርሺ ንተቃዋሚ ኢሉ ከፊለዮ ዝብል እንተዝህሉ I would be surprised። ተረዲኹም ኣለኹም? ኣነ ጥራይ ኣይኮንኩን፣ ኣሽሓት መንእሰይ እዞም ሎሚ ኣብ ደንበ ሃገር ተመሊሶም ዘለዉ exactly ነዚ ኩነታት እዚ ኣይፈልጥዎን እዮም ነይሮም። ብሽፉን እዩ ነይሩ እዚ። እዚ ነገር እዚ ብቐሊሉ ትረኽቦ ነገር ኣይኮነን። ከምዚ ከማኻ ብቕንዕ ልቦም ኣብ ዓዲ ዲሞክራስን ፍትሕን ዝደልዩ ይመስሉኻ። ክሓብሩ ዘይክእሉ ምኽንያት ድማ ነናቶም እንጌራ ዝተፈላለየ ስለ ዝኾነ እዩ። ኣብ ሕብረት እንጌራ የብሎምን። ተረዲኹም ኣለኹም? ሕብረት ዝበሃል ንዖም ኣየዋፅኦምን እዩ። ሓደ ቅጩ ከብስል ተኾይኑ በታ ጫፉ ኮይኑ ንእሽተይ ናይ ቁሸቱ ድዩ ናይ ገለመሊኡ ፖለቲካ ገይሩ ንዓኣ ከም እንጌራ እናተጠቀመ ይቕፅል ማለት እዩ። ኣብ መወዳእታ እዚ ኩሉ ፋሕ ብትን ዝኣቱ ዘሎ እንተሪኢኻዮ እንጌራ ስለ ዝኾነ እምበር ናይ ብሓቂ ሃገራዊ ስምዒት እንተዝነብሮም ክንድዚ ክፍጠር ኣይምተኻእለን። ግን again እዚ ነገራት እዚ ኩሉ ሰብ ኣስተብሂሉ ክከታተሎ ዘለዎ ኮይኑ ይስምዓኒ። እቲ ነገራት ድማ መመሊሱ እዩ ዝፅህ ዘሎ። መበል 50 ዓመት፣ መበል 30 ዓመት፣ መበል 20 ዓመት በቃ ናይ ኩናትን ናይ ወረ ኩናትን ዝኽርታት እዩ ዝግበር ማለት እዩ። ሕጂ እንታይ እዮም ዝብሉ ዘለዉ? መበል 50 ዓመት ዝኽሪ ህልቂት ኣስመራን ከባቢኣን እዩ። ኣብቲ እዋን እቲ ኣነ ገና እግሪ ተኽሊ ወዲ 2 ዓመት ነይረ ማለት እዩ። ሕጂ እንታይ ክብለካ ዝደሊ፣ ቶክቶክ ወይ ከዓ ዕግርግር ኢልና ንፅውዖ ኣብ ኤርትራ ነይሩ እዩ። እቲ ወተሃደራት ናይ ደርጊ ኣብ ሰላማውያን ሰባት ዘብፅሕዎ ሃስያ ማለት እዩ። ሕጂ እንታይ ገይረ መስልካ? ኣውቶማቲካሊ ነቲ ዜና ምስ ረኣኽዎ ናይ ቻርልስ ንብዙሓት ኤርትራውያን ደዊለ ማለት እዩ። ኣብቲ እዋን እቲ ኣቦታት ዝነበሩ፣ ሰብ ሓዳር ዝነበሩ፣ ኩሉ ነገራት ዝዝክሩ ሰባት ማለት እዩ። ስነ ጥበባውያን ነበሩ ብኤርትራ፣ ገለገለ ዝተፈላለዩ ዳታ እየ ወሲደ። ን10 ዝኾኑ ሰባት ደዊለሲ ኣብ ግዜ ዕግርግር ወይ ከዓ ቶክቶክ 1975 ክንደይ ዝኾኑ ኤርትራውያን ተቐቲሎም ይኾኑ ኢልኩም ትሓስቡ ኢለ። መብዛሕትኦም ዝሃቡኒ ግምት ካብ 1500 ስጋዕ 2000፣ ኩሉ እዚ ናይ በዓል ወክድባ ኣብቲ ከባቢ ነበረ ቅትለት፣ ዋላ ዓዲ ንፋስ ድዩ ገለ ድዩ ኩሉ ነበረ ገምጊሞም ማለት እዩ። ኣብዚ ናይ ትማሊ ብህግደፍ ዝተዘርግሐ ጸብጻብ ከዓ ብየማነ ቻርሊ እንታይ ብል ነይሩ? 11,000 ነይሩ። ሕጂ ንምንታይ መሲልካ 1500 ሰባት ደራሁ ኮይኖም ወይ ከዓ ደሞም ደም ከልቢ ኮይኑ ክፈስስ ኣይኮነን እቲ ናትና መልእኽቲ። እንታይ ክብል ደልየ? ነቲ ቁፅሪ ክንድዚ ኣጋኒንካ ክንድዚ ኣባዚሕካ ዝመፅእ ዘሎ እንታይ እዩ? ፅልኢ ንምስዋር ንምባል ተዘይኮይኑ ሲ በቲ ስነ ሞጎታዊ እሞ ንረኣዮ ዳኒ። ሕጂ እዚ ሰብ እዚ ተቃዋሚ እዩ ዝበሃል እንታይ እዩ ዝብል ዘሎ? ንኣቢ ኣሕመድ ሲ ስለምንታይ ብዙሓት ኤርትራውያን መይቶም ከለዉ ወይ እውን ብግፍዒ ናይ ደርጊ ተቐቲሎም ከለውሲ እቲ ቁፅሪ ኣብዚሕኩም ትነግርዎ ኣለኹም እዩ ዝብለና ዘሎ። And you wonder ስለምንታይ ህዝቢ ኤርትራ ዘይስዕቦም ነዚኦም እዚኦም ህዝቢ ኤርትራ ፈንፊንዎም ዘሎ። መጀመርያ 10 ሰብ ደው ኢለ ዝብል ዘሎ፣ እቶም 10 ሰባት ናትካሲ እቲ ሓቀኛ ሓበሬታ ከም ዘለዎም ከመይ ጌርካ ኣረጋጊፅካ? ላይክ ስታቲስቲክስ ወይ ካብ ብሳይንቲፊካዊ ነገር ክትከይድ ተኮይንካ ኣብቶም ዓድታት ከይድካ ንነፍሲ ወከፍ ዓዲ ወይ እውን ንኩለን ዓድታት ክንደይ ሰባት መይቶምኩም ኢልካ ክትሓትት ኣለካ። ነቶም ኣብ ቴሌፎንካ ዘለዉ 10 20 ዝኾኑ ሰባት ደው ኢልካ ትፈልጦም ኣዕሩኽትኻ ገለገለ ኢሉ ዓው ኢሉ ሕጂ ኣቢ ኣሕመድ ይቕረታ፣ ኖ ኖ ንሕና ክንድዚ ይሞቱናን። My friend፣ ንስኻ ኤርትራዊ እንተኮይንካ ኤርትራ ዘይተቆፀረ ስቃይ ከም ዝሓለፋ ክትፈልጥ ክትክእል ኣለካ። 11,000 is nothing actually ኣብ ልዕሊ ኤርትራ ተፈፂሙ ዘሎ ገበና። መንግስቲ ኤርትራ ብትክክል ነቲ ቁፅሪ ክፈልጦ ይኽእል እዩ ዝብል ገምጋም እውን የብለይን። ምክንያቱ ኣብቲ ሽዑ ክንደይ ግፍዕታትን ብዝተፈላለየ መንገድን ይፍፀም ስለ ዝነበረ። በዓል እዚ ግን ኣብ ክንዲ ናይ ኤርትራ ነገር ክከላኸሉ ዝፍትኑ ንደርግ ነቲ ግፍዒ ዝፍፅም ዝነበረ ክከላኸልሉ፣ ትማሊ ነቲ ህወሓት ንሱ እዩ ፅቡቕ ዝገብር ዘሎ ኣብ ኤርትራ፣ መቃብር ስውኣት ናይ ኤርትራ፣ ኤርትራ እያ ቀቲላቶ ይብሉ ነይሮም። እቶም ተጋሩ ድማ ንሕና ኢና ኣቃፂልናዮ እናበሉ መፂኦም። ኖ ኖ ኣይገበርኩሞን፣ ኤርትራ ባዕላ እያ ገይራቶ። ገለመለ ኩሉ ነገር ነቲ ኢትዮጵያ ክከላኸሉ ንኤርትራ ኩሉ ግዜ ሽግር ክፈጥሩ እዮም ዝፍትኑ፣ ወላ ነቲ ክውንነት ማለት እዩ። That's why ድማ እቲ ህዝቢ ተፀይንዎም ካብኦም ዝሃድም ዘሎ። ይዛረቡ እዚኣቶም፣ ምዝራቦም ኣገዳሲ እዩ። ምክንያቱ ካብቲ ምዝራቦም እዩ እቲ ሓቂ ድወፅእ ዘሎ። ኣብ መወዳእታ ግን ኤርትራ እዚ ወይ እቲ ስለ ዝሓገዛ ኣይኮነትን እትዕወት። ዓወት ብቃልሲ ናይቲ ህዝቢ ስለ ዝመፅእ። ስርዓት ደርግ ዓማፂ እዩ። ንዓና ከዓ ብሓይሊ ብሓፈሻ እንታይ እዩ ዘርእየካ ኩነታት ናይዚኣቶም ርኢኻን ሰሚዕካን መመሊስካ ኣብ ጎኒ ሃገርካ ደው ክትብል፣ ህዝብኻ ጠርኒፍካ ንክትሕዝ፣ ኣብ ጎጃጃልን መቓቓልን ኣካይዳ ናቶም እምበሺ ድማ ኣቢይ ኣሕመድ ከይሓፈረ ነዚኦም ሰባት እዚኣቶም ዝእንግድ ዘሎ፣ ኣብ ኤርትራ ቃልሲ ክገብሩ ወይ እውን መንግስቲ ክግምጥሉ ዝሓስቡ ንዘለዉ ንዓታቶም እናኣንገደ ከሎ እንታይ ዝብል ዘሎ? መንግስቲ ኤርትራ ኣብ ኢትዮጵያ ፖለቲካ ይፃወት ኣሎ ይብል ኣሎ። ካብዚ ንላዕሊ ላግፂ ክህሉ ይክእልን እዩ። ግን ኣገይን ነገራቶም ኩሉ ግዜ ብግምጣል ስለ ዝኾነ ዘገርም ነገር የብሉን። ኣብ መወዳእታ ሕፅር ዝበለትን ፅብቕትን ጥራይ ኢና ክንርኢ። ንሳ ድማ እንታይ ኢና ንርኢ ዘለና? ሕብረት ኣፍሪካ ኣብ መበል 38 ዝገበሮ ዋዕላ ኣብቲ ዘውፅኦ ኮሚኒኬ ወይ እውን ገለ ካብቶም ዝገበሮ መተሓሳሰቢ Africa united against unilateral sanctions፣ ኣፍሪካ ሕብረት ናታ እንታይ ኢሉ መግለፂ ውፅኡ? ኣብ ልዕሊ ዝኾነ ይኹን ሃገራት ወሪዱ ዘሎ ብፍላይ ዩኒላተራል ሃገራት ብወለንተአን ገይረንኦ ዘለዋ እገዳ ንክለዓል ፃውዒት ከም ዝገበረ ንርኢ ኣለና። I really hope እዚ እንተዝሰርሕ ነይሩ እቲ ዝበለፀ ነገር ክኸውን ዝኽእል እዩ። ስለዚ ኣገይን ኤምባሲ ኤርትራ ኣብ ኢትዮጵያ ከም ዝገለፆ ሓደ ካብቲ መግለፂ ናይቲ ሕብረት ኣፍሪካ ከምዚ ንሪኦ ዘለና ኢና። EU Assembly strongly condemned the unilateral application and enforcement of certain countries' political and economic pressure against EU member states። ስለዚ ኣብ ልዕሊ ሃገራት ወሪዱ ዘሎ ብኣሜሪካን ኤውሮጳን ማለት ብሕፅር ዝበለ ካልኦት ሃገራት እውን ገይረን እንተለዋ እቲ እገዳ ንክለዓል ተዘራሪቦም። ስለዚ ፃውዒት ናቱ ድማ እገዳ ኣብ ልዕሊ ህዝቢ ዝገብሮ ዓቢ ፀገም ከም ዝኾነ ብምግንዛብ ኣፍሪካ ኣብቲ ክትከዶ ትደሊ ዘላ እዚ እገዳን ካልእ ፀገማትን ነተን ሃገራት ዕንቅፋት ከም ዝኾነለን ዘሎን፣ ስለዚ እቲ ባይቶ ናይ ሕብረት ኣፍሪካ ኣብ ልዕሊ ዝኾነ ይኹን ሃገራት ወሪዱ ዘሎ እገዳ ብቕፅበት ወይ ብቕልጡፍ ንክለዓል ፃውዒት ገይሮም ኣለዉ። EU Assembly urged the European Union and the United States ሽመን ብምርቋሕ ንኣሜሪካ ከምኡ ድማ ንኤውሮጳ ሕብረት ነቲ እገዳ ኣብ ልዕሊ ኤርትራ ወሪዱ ዘሎ ንከተልዕሎ ፃውዒት ከም ዝገበረ ንርኢ ኣለና። ስለዚ ከምኡ እውን ነተን ካልኦት ሃገራት እገዳ ወሪድወን ዘሎ ከም በዓል ዚምባብዌ፣ ደቡብ ሱዳን ከምኡ እውን ኤርትራ ማለት ሰለስቲአን እቲ እገዳ ናይቲ ናይ ኤውሮጳ ሕብረት ይኹን ናይ ኣሜሪካ ንክለዓል ሕብረት ኣፍሪካ ፃውዒት ገይሩ ኣሎ። ፅቡቕ እዩ። እዚ እውን ማለት ኣብ ዝሓለፈ ኣብ ናይ ቻይና ኣፍሪካ ኮንፈረንስ እውን ቻይና እውን ፃውዒት ገይራ ነይራ። እዚኦም እውን ፃውዒት ገይሮም ኣሜሪካን ኤውሮጳን ይሰምዕዎ እዮም ወይ እውን ሰሚዖም ከተግብሮ እዮም ክንብል ኣይንኽእልን ኢና። ግን እንተወሓደ እንተወሓደ እቲ ሕብረት ኣፍሪካ ፃውዒት ክገብር ምኽኣሉ እውን ከም ፅቡቕ እየ ዝወስዶ። ተስፋ እገብር ድማ ምናልባት ፅቡቕ ነገር ካብኡ ክመፅእ ዝኽእል፣ ኣትሊስት እቲ ሕብረት ኣፍሪካ ነዚ ነገር እዚ ክብል ምኽኣሉ እውን ከም ሓደ ፅቡቕ ነገር እዩ። ብዙሓት ሰባት እውን ነዚ ሼር ይገብርዎ ነይሮም። ፅቡቕ ነገር ኮይኑ ረኺበዮ። I really hope ጸሎት ዘድልዮን ምህለላ ዘድልዮን ጉዳይ እንተሎ እዚ ጉዳይ እዚ፣ እዚ እገዳ ዝበሃል ንክለዓል እዩ። I know ኢትዮጵያ ኤርትራ ናብ ፅቡቕ ገፃ ንኸይትኸይድ ፀገም ንክፈጥሩ ድራማታት ይሰርሑ ከም ዘለዉ ንርኢ ኣለና። ማለት እቲ ዝገብርዎ ዘለዉ እንትኻልእን ንጎኒ ገዲፍካ ብሓፈሻ ግን ኣብዚኣ ሓንቲ ስእሊ ነይራ። ዳኒ ኣብ ዶብ ኤርትራ ኮይኑ ብምስኣሉ ፍሉይ ነገር ኣይኮነን ነይሩ። እዚኣቶም ግን ኣብ ዶብ ናይ ኤርትራ ኣብ ብኔው ኮይኖም ቀሪቦም ስለተሳእሉ ፍሉይ ነገር ገይሮም ሸር ክገብርዎ ሰሚዐ ነይረ። ግን ናይ ብሓቂ ዳኒ ካብ ዶብ ናይ ሃገሩ እውን ከምዚ ስእሊ ዳንኤል ተኽላይ ማለት እዩ ስእሊ ብዓዲ ዃላ ኮይኑ ገይርዎ ነይሩ። 20 ኪሎ ሜትር ዘይኮነ ሜይቢ 3 ኪሎ ሜትር ካብቲ ዶብ ክኸውን ይኽእል እዩ። ናቲንግ ሰርፕራይዚንግ። ስለዚ ብሓፈሻ እቲ ዝግበር ዘሎ ፕሮፓጋንዳ ብዙሕ ግምት ኣይንሃቦ። ምክትታሉን ምፍላጡን ፅቡቕ እዩ። ከይንዎ ዝሓልፍ ግን ኣይኮነን። ናይ ሎሚ ኣርእስቲ ኣብዚ ክንወዲና። ላይክ ምግባር፣ ሰፖርት ምግባር፣ ደገፍ ምሃብ ናይ ወትሩ ፃውዒትና እዩ እናበልኩ ናይ ሎሚ ኣርእስቲ ኣብዚ ክውድእ ምዛ ስነ ጥበባዊ ስራሕ ትገድፈኩም። ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓስል ከመንበሳ ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓስል ከመንበሳ። ጎይታ ገዲ ኣንታ ጎይታ ፍናን ኣነ እንተልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንእኻስ።